ሰላም። ኣብ ናሎም መደብና ኣነ ከም ኪሮስ ኣብ ቅድሚት ወፂኤ ብዛዕባ ህዝብን ሃገርን ክዛረብ ኣብ ኣእምሮይ ንሓደ መዓልቲ እውን ሓሲበዮ ይፈልጥን። ደርፊ ተበላሽው ኣለኺ። ኮፒራይት ደርፊ ተበላሽው ካብ መስመር። ተወለድኹም ፍለጡ። ኣብ ጭንቀት ኣይትግበሩና። ብኣኮሎ ግዛይ ዶ፣ ሓማሴን ዶ፣ ሰራየ ዶ፣ ካብ ጋሽና፣ ደቂ ጋሽና፣ ደቂ ገለና፣ ደቂ ከምኡ እውን እዚኦም ጥራይ ኣይኮኑን። ከማን ዲኺ ከምታ ዝምነያ፣ ክስመይ ኣየውሰድያ። ጸሓይ ንግሆ ትመስል ግርማኣየ፣ ጸሓይ ንግሆ ትመስል ግርማኣየ። እንዳቦኺ ሰማዓረ ጠስሚ፣ ከይመስሎም ዝተለኹ ገዝሚ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሕፉለይ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብዘን ዘዘጋጀኹልኩም ቪድዮታት ንኽድ። ሰናይ ምክትታል። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። እቲ ንሓዉ ዘየኽብር ካልኦት ከኽብርዎ ኣይክእሉን እዮም። ገንዘብ ኣሕዋት ከምጽኣልካ ዓቕሚ ይብሉን። ውላድ ከምጽኣልካ እውን ዓቕሚ ይብሉን። ሰላም ይኹን ልዋም ድቃስ እውን ኣይገዝእን እዩ። ፍቕሪ ሰብ ተሃሊና፣ ፍቕሪ እግዚኣብሔር እውን ኣለና ማለት እዩ። ካብ ሰብ እቲ ገንዘብ ዘየምጽኦ ፍቕሪ ሓልዮት ክትረክብ ትኽእል ኢኻ። ኣብዚ ዘበን ፍጹም ኣምልኾ ገንዘብ ገኒኑ ኣሎ። ተማቒልካ ዝኣኽላኻ 10 እንጀራ በይነይ ዘይበላዕኽወን ትብል። ክትወድቕ ከለኻ ገንዘብ ምርኩስ እምበር ተስፋ ኣይህበካን እዩ። ገንዘብ መንዲል እምበር ንብዓት ኣይደርዘልካን። ዲያብሎስ ኣሕዋት ኣሕዋት ከይኮኑ ገንዘብ ዝበሃል ክፉእ ሓይሊ ይጥቀም ኣሎ። ዓዋሉ ሳዕስዒት ሰለስተ ዓይነት ኣርእየና። ናይ ደቂ ሹቕ ወይኒ ዓዋሉ ዝብልዎ። ኣብ ውሽጢ ድበል ዓይዚ። ጓል ኣለኹ ንኻ። እዚ ስኢልካ ካብ ባህልና ዝወፅእ ከዓ እዩ ስኢልካ። ገለ ዝብሉ ከዓ ኣሎ ስኢልካ። እዚ ናትና ትግርኛ እዩ። ካበይ እዩ ገዛ እዚ? ደሞ ጥራይ። ስኢልካ፣ ስኢልካ። ናይ ዓዋሉ ጥራይ ኣይኮናን። ጽቡቅ ከ፣ ኣይብለክን? ኖ፣ ኖ፣ ኣነ መን ኢልዎ ደይበልኩ? ተወስኻ ንሽዑ ብድሕሪኡ። ክልተ ገይረ። ክልተ። ክልተ ገይረ። እወ። ሳልሰይቲ ኣንታይ ኣላ? ክላእ፣ ማለት ናይ ዝግበር ካብ ስኢልካ። ከመይ፣ ከመይ? ተሪፋ ኣላ ሓንቲ። እዚኣ ስታይል ድያ? ናይ ቀደም ሞዳ እዚኣ። እዚኣ ትዊስት፣ ትዊስት እያ፣ ካልእ። ጌርኪ፣ ሰሚዐ ገለ። ሳልሰይቲ ትሕግዘኒ፣ መን ኣሎ ዝሕግዘኒ? እስኪ ባዕልኺ ርእይኒ እስኪ። ኣዎ፣ ደይኮን፣ እንዳ ከመይ? እታ ስለ ዝሓተትኪ ትብል፣ ትብል። ዓወል። ገለ ከ ኣለዋ ከምዚ ኢለን። እ? ገለ ዝብላ? ያ። እዚኣ። ገለ ኣለዋ ከምዚ ኢለን ኣብ መርዓ ዘን ቆልዑ ክጅምራ ከለዋ። በቃ፣ ወላ፣ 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 እንት ያ ኩሉ። ንሃና ይኮነ፣ ካበይ ይመጽእ፣ ዋላ፣ ዋላ ምስቲ ናይ ዕዋላ ጥራይ ዲኻ ትብሎ? ክስታይ እውን ኣይኮነን እኮ። ዋላ መበቆል እውን የብሉን። የብሉ፣ ደይ ኣበሃህላይ። ዋላ ገለ ቀደም ወ። ንኣሽቱ ከለና፣ ውልዕ ኣዋሎ ገለ። ጽቡቕ፣ ጽቡቕ። ንኸጽል። ከመይ ውዒልኪ? እሾኽ። እዋ፣ መን ደኣ ሃሪሙካ ኮሪኻ ኣለኻ? ኣይሃረሙን። ምስ መን ደኣ ኮሪኻ? ምሳኺ። ምሳይ? እዋ፣ ኣነ ዘይረኽቦ ዘይብለ። ዋ፣ ኣነ ደኣ እንታይ ገይረካ? ዓካት ምስ በዓል ባባ እያ ትሰርሕ። ልብኻ ኣውዲእካ ሰላም ክትብላ ኢለ። ልቡ ትመንጠል። ንዓኻ ዶ ካልእ ይኽለይ? ከመይ ኣለዉ በዓል ባባ? ክልተ ሰሙን ኣይረኣየና። መን እዩ እሞ ሽሙ ኣቦኻ? ቅድሚ ክልተ ሰሙን ደኣ ሮቤል ሽሙ ነይሩ። ገለ እንድየ ክሰምዕ ሎሚ። ሕጂ ኸ? ቀይሮ ከይከውን? ዓካት ባርባር ክኣቱ ከሎ ፈንጂ ስለ ዝገብሩ ሽሞም ልውጥዎ እዮም ኢሉኒ። እዚ ዓካት ዝበሃል ከበላሽወካ እንድዩ። ንስኻ ስራሕካን ትምህርትኻን ጥራይ ግበር። ሕራይ ዶ እሾኻውን? ኣያይ እንዲሞ። ኣ? መን እያኻ? ዓካት? ናይ ትምህርቲ ስላ ጸውዕ ተኢሎምኒ እኮ። ንዓካት እየ ዝወስዶ ጥራይ ከይትብለኒ። እወ፣ እሱ እዩ ዝኸለለይ። ጃና ዝኾነ ቆልዓ ክጽይቐካ። ቆልዑ ኣለዉ ክደርሰይ። እንታይ ይመስል? ቀያሕ። እ? ኣነ፣ ዝቕጥቅጦ ሰብኣይ የደሊ። ዋ! ግጥ ደብሎ። ቀጥቀጥ ደብሎ ሰብኣይ የደሊ። ኣነ ዝቕጥቀጥ ሱቕ ኢሉ ተቐጥቂጡ ቁሕም ኣቢሉ ጸጥ ዝብል ሰብኣይ ዋ! የደሊ። ዝበልክዎ ጨና ከይዱ ደምጸለይ። እግረይ ድረዘኒ እንተ ኢለ፣ ሰዓት 3 ናይ ለይቲ ተሲኡ ከብዲ እግረይ ድደርዘኒ። ብለይቱ? እ? ክዳን ቀይረለይ ኢለ ከም ቆልዓ ጠጠው ኣቢሉ ክዳን ትቕይረለይ ሰብኣይ የደሊ። ኣነ ባባ ኢሉ ዛዕጎል ዘለዎ፣ ጀብ ጀብ ድብል ማሕዘል ቆርበት ማሕዘል ዘለዎ፣ ዛዕጎል ዘለዎ ቆርበት ማሕዘል ገይሩ ተሓዝለኒ እግረይ ጠልጠል እንዳበለ ሓዚልኒ ዝውዕል። ዋ! ከምኡ የደሊ። ከምኡ እየ ዝደሊ። ከቢዱ፣ ከቢዱ ድሒን ከምዚ ደኣ ኣበይ ክርከብ? ዋ፣ ከምዚ ኣይርከብን። ዋ፣ ኣታ ተሕርቕወን ኢኹም ዘለኹም፣ ተቖጥዕወን ኣለኹም ደቂ ኣንስትዮ። ተቖጥዕወን ኣለኹም። ስለዚ ሓርቃ እየን ከምዚ ዝእዝዛ ዘለዋ። እዋ፣ ኣድሒን ሓፍተይ መልስሉ፣ መልስሉ፣ በዚሑ ኣሎ፣ መልስሉ እዛ ሓፍተይ ኣድሒን። ወ፣ መልስሉ፣ በዚሑ፣ በዚሑ፣ በዚሑ። ዎ፣ ኣባይ እዝጊ፣ ከምታ ዝፈጠርካና ደኣ ጽቡቕ ኣለና። ዋ፣ ንዕአን እንኳ ሓይሊ ሃብካ። ኣይምገደፋልናን። ዎ፣ ኣይሳእለና ጋጭጋ ንሽነሽ ካብ ሃገረ ጀርመን ይቐነሉ። ደርፊ ተበላሽው ኣለኺ። ኮፒራይት ደርፊ ተበላሽው፣ ካብ መስመር ድምፂ ተቀያይርሉ ደርፊ። ቡልሽት ተካል ድምፃ። ዋ፣ ኣዋርዳትና መላተ፣ እሪ፣ ሓኹራ ንዓጂ፣ ዓዲ ክትፈልጢ። ክላገጻልክ ነተን ኣብኡ ዘለዋ ኣይተፍቅዲ። ኖርማል ኩኒ፣ ጽብቕቲ ከምቲ ናይ ቀደም ዝነበርክዮ። ሩፍታ ቤል ዲኺ፣ ሩፍታ ቤል ትበሃሊ። ከምቲ ናይ ቀደም ኩኒ ይብለክ፣ ንሱ ደጸብቐልኪ። ህዝቢ መስትያትኪ። ሕጂ በቃ ኳንጓሮ ይኾንክ ዘለኹ፣ በቃ ኳንጓሮ። ከምቲ ዘየለ ኳንጓሮ እታ እንስሳ። ስኻ ማን ትሓይሽ? ሕጂ ኣይ ኣዝማሪኖ ክብሉ ክተማቑ ዘሎ። እለጎ ናይ እንዳ መንገፂ ኢላ ፋራ ኢላ ፋራ መፃወቲ ተንበሊና ረኺቦም ዝፃወቱልኪ ዘለዉ። ኡይ ሓፍተይ። ጓል ኣስመራ ኣይኮንክን። ነጢርኪ በስመራ ኣቲኺ፣ ኣብ ኣስመራ ተዓሪኺ፣ ጽቡቕ መጺኺ ነበርኪ፣ ነተን ደቂ ኣስመራ ርኢኺ፣ ሕጂ ምስ ከድኪ ቦዘን ይበዝበዘ፣ ተባላሽኺ። ተባላሽ፣ ብዘይ ፊልተር ኣምጻኺ፣ ብዘይ ሜክኣፕ ኣምጻኺ፣ ገለ ሕርማኹም ናብላ ትብል ዘይሰኣሉ ውርዝ ኢልኩም። ዘይትብሊ ስነ ጥበባዊት እንተ ሕርማኹም ንብላን ኣለዋ። እዚ ናይ ሕርማ ነገር ከዓ ዘይንኽእሎ። ጎመች ትኽእልዮ ነርኪ፣ ሚለን ሃይሉ ክትኮነ ክንደይ ዘይፈተንኪ። ሚለን ሃይሉ ክትኮኒ ክንደይ ፈቲንኪ፣ ሕጂ ኸዓ ዑመር ክትኮኒ። ግደፊ ናይ ዑመር ስታይል እሱ። ዋ! ወድና ተባዓት። ሕር እንደ በቃ ሕር ኢለ ቀጣ። ሕርማ ኹን ብላን ኣሎ። ኣለክ ዲ መንጠልጠል ተለክሞ ነገርና። ንሕና ከም ሕርማ ኢና ንፈልጠኪ። ካብ ሕርማ ናብ ዑመር ትቕየር ዘላ። ስታይል ዑመር ክትሰርቕ ፋሕተርተር ትብል ዘላ። ዑመር ከኣ ስታይሉ ምስ ተሰረቐ ከኣ ካምባክ ገይሩ። እዚ እኮ፣ እዚ እኮ ዑመር፣ እወ፣ ዑመር ይብዛዕ። ስታይልካ ስታይል ናትካ እዩ። ዑመር ምስ ተሰረቐ ስታይሉ መጽእ ኣሎ ለቀ ነቢኹም እቶ። እዞም ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። በቃ ሓድሕዶም ምትእምማን ስኢኖምሲ ኣብ ጽምዋ ይነብሩ። ከመይ ዝበላ ንኣሽቱ ቆልዑ ኣክንዲ ሓደ ወዲ ሒዘን ድኸዳ፣ ድደዋወራ፣ ሻሂ ድሰትያ ገለመለ፣ በቃ፣ ጥራሕ እስዕስዓ ኣንፈተን ጠፊእወን ጠጠው። እቶም ኣወዳት ከኣ ከምኡ። ብዙሕ ሰብ ሎሚ ማሕበራዊ ሜድያ ተወሲኽዎ ሰብ ጸሊኡ። ሎሚ ዓቕሊ የብልካን ምስ ሰብ ከተዕልል። ካብ ምስ ሰብ ተደዋዊልካ ከተዕልል ሎሚ ኣብ ማሕበራዊ ሜድያ ኮመንት ክትመላለስ ትመርጽ። ሕጂ ሓደ ሓደ ግዜ ይግረም እየ። ንምንታይ እዩ ከምኡ ዝኸውን ይብል እየ ኣነ። ስቕ ኢለ ይሓስብ እሞ እንታይ እዩ ኮይኑ እዚ ኩሉ ሰብ? ተረዲእኩም ዶ? እዞም ኩሎም ኣወዳትሲ፣ ኣነ ሕጂ መዓት ኣዋልድ ይርኢ ኣብዚ ቲክቶክ። ብምሉአን ዘን ኣዋልድን ብምሉኦም እዞም ኣወዳትንሲ ኣክንዲ ተደዋዊሮም ሻሂ ዝሰትዩ ሓዳር ዝገብሩ ዘብሉ እንታይ ይኾኑ መሲልኩም? እቲ ጽምዋ፣ ጽምዋ ይመርጹ። ምኽንያቱ ኩሉ ሰብ ሎሚ ምትእምማን ስኢኑ። እቲ ሽግር ከኣ እንታይ እዩ? ምስ 21 ክፍለ ዘመን ማች ክንገብር ኣይከኣልናን። ምኽንያቱ ኣብ ኤሮጳ ምስ መጻኻ ስታይል ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ስታይል ሓዳር ኣሎ። ምኽንያቱ ኣብ መንጎ ኣብ ኤሮጳ ምንባርን ኣብ መንጎ ኣብ ዓድና ምንባርን እዩ ተጋጭና ዘሎ ንዓና። ምኽንያቱ ሓደ ሰብ መጺኡ ብናይ ኤርትራ ስታይል እዩ ኣብ ኤሮጳ ክነብር ዝፍትን። ብናይ ኤርትራ ስታይል ኣብ ኤሮጳ ኣይትነብርን ኢኻ። ምኽንያቱ ኤሮጳ ኤሮጳ እዩ። ተረዲእኩም ኣለኹም? ስለዚ ናቱ ውጽኢት እንተሪኢኹሞ ኸኣ ምግጫው ብብዝሒ የጋጥም። ምኽንያቱ ኣብቲ ኤሮጳ ኢንቴግሬት ክንገብር ኣይከኣልናን። በተሓሳስባ ኢንቴግሬት ክንገብር ኣይከኣልናን። እንታይ ደኣ መዓልኪ ዘይትብልኒ? ብቐዳማይ ምሽ ሰላም ኢለኪ። ዋይ፣ ኣይ ነገር ቆልዓ። እዋይ፣ ብቆልዕና ከለናስ ከምዚ ነበርና። ኣንቲ ናይ ሎሚ እኮ ኣብ ሓሙሻይ ክፍሊ ሰጊርኩም ኢኹም ትውለዱ ዘለኹም። ካብ ኣብ ጥንሲ ኣብ ኮለጅ ነይሮም ምባል ይቐልል። ክትርኢና ከመይ ዝበሉ ቆልዑ እዮም ከደ። ደሓን ዶ ደኣ ግርምርም ትብል ዘላ? ቄናን ዘመን እንዲና በጺሕና። ካብ ነብስኹም መልሓስኩም ዝዓቢ ወለዶ። ናይ ደሓን ዲኺ ከም ጊሂኪ ወፊርኪ? ባባ እንዲ ጠፊኡ ሓዲሩ። ኣሻቒሉኒ። እንታይ? ደቂስኩ ሓዲረ። ቆልዓ ገዲፉሲ ደገ ደገ ክብል ሓዲሩ? እዚ ልሕጹጽ ጀሚርካ ዘቋረጽካዮ ስእሊ? ንድምጻዊ ዕርዶም ዲኺ? ስቕ በሊ። ኣበይ ልደ ድምጻዊ እዩ? እሞ ኣበይ ደኣ ሓዲርኪ? እንዳ ጎረቤት ግን ኣይተሓደርን። ዋ፣ ኢሂ። ከይሕርንኹም መዓት እዮም። ወይ ሓፍተይ፣ ቆሪስኪ ዲኺ? ብዙሕ ኣይኮነን። ስጋዕ ኣቦኺ ድመጽእ ኢላ ኣርባዕተ እንቋቑሖ ቀልያትለይ። ከይደ በለ ንባባ ክደልዮ። ኤህ፣ ማስጣ ኺረዶ? ጥንጥን ኣቢልኪዮስ ናብታ ኣዴኺ ደይትኸዲ? እስታ እውን ጠፊኣ እያ ትሓድር። ወይ። እንተረኺብክዮ ግን ሓፍትኻ ተሸቒላ ኣላ በልዮ። ዋ፣ ኣቦኺ ደይኮነ እንዳ ሓፍትኻ ተሸቒላ ድብሎ? ሓፍቲ እየ ዘለኹ ነዚ ሰሙን። ከይደ ጥራሕ ከይደ። ኣይ፣ ኣቲ እምበር ዶ ቆልዓ እያ? ዋይ። ኣንታ ኣብቲ ከብዲ ኣዲኦም ደኣኒ ደይተፈልጠ ቤት ትምህርቲ ተኸፊቱ ከይህሉ? ኤርትራ ክትፈቱ ክትጸልእ ነሽነሽ ሓወይ፣ ሕጂ ብርሃን ኮይኑ ውልዕ ውልዒ፣ ቀደም ከምኡ ነይራ፣ ሕጂ እውን ከምኡ ኣላ፣ ንዘልኣለም እውን ከምኡ ክትከውን እያ። ሳዋ ሓወይ። እንታይ መሲልኪ ብዚኣ፣ ነሽነሽ ከምዚ ኮሜድያን ክኸውን ድደሊ እዩ። ከም ኤርትራዊ ድኹም ሰብ እዩ ኢልክኒ እሞ ድዩ ከ ኢለ ተሓቲተኪ ከ? ኤርትራዊ ድዩ? ኣብኡ ክሓተኪ ክእል እየ እኮ ኣነ። ምኽንያቱ ኤርትራዊ ይምረሮ፣ ይሕሰሞ፣ ይጥዓሞ፣ ይኽፍኣዮ፣ ንዓኺ ክጸርፈኪ ክእል እዩ፣ ነቲ ሓላፊ ክጸርፎ ክእል እዩ። ሃገሩ ዝጸርፍ ሰብ፣ ንሃገሩ ደነኣእስ ሰብ ኤርትራዊ ኣይኮነን። ወላ እታ ታሴራ ተሒዝዋ ኣይኮነን። ስለዚ በዓል ነሽነሽ ከምዚ ደገ ስለ ዝኸዱ ኮሜድያን ክኾኑ፣ ኮሜድያን እኮ ኣይኮነን። ደሓር ክገልጾ እየ ናቱ ጽቡቅ ገይረ ምስጢሩ ፈልጦ እንደ ኣብዚ ኣየድልየንን እዩ ብዛዕባኡ። ግን ክኸውን ዝደሊ እዩ። ከምዚ እንታይ ክመልክኒ፣ ረኺብናዮ ኣይክኢለዮ ኣይስኢነዮ። ኣይክኢለዮ ኣይስኢነዮ። ከምኡ እዮም። ሚድያ እንድሕር ኣይተዓጽያ፣ እዚ እንዳ ነዳዲ ክሰርሕ ኣይክእል፣ ሚነዋለ ክሰርሕ ኣይክእል። ምኽንያቱ እታ ደረጃ ትምህርቱ፣ ፈልጣ እየ ኣነ ደሓር ክገልጾ እየ። ኣዚ ኣሎ ቆልዑ ድምህር ድነበረ እዩ ደሓር እዩ ከይዱ ገለ። ወላ ሓንቲ እውን ሰሪሖም ክበልዑ ኣይክእሉን እዮም። በዚኣ እያ እንጀርኦም። ሕጂ ንዓይ ይነዋንወኒ እዩ ደሎ እምበር ነሽነሽ ተንኪፈ ኣይፈልጥን እየ እኮ ኣነ። ኣይትንክፎን እየ ከዓ። እቶም ትረቡ ዕንጅል ዕንጅል ዝበሉ ኣይትንክፎምን እየ። ለባማት ተማሂሮም ድምለሱ እዮም ዘድልዩኒ እምበር በዓል ነሽነሽ ወላ ጠፊኦምኻ ክሳራ የብሉን ነዛ ሃገር። ስለዚ፣ እሶም ጸሪፎምኻ ክርትም ኢለ እየ ዝስሕቕ ኣነ ብገዛይ። ክርትም እብል። ከምቲ ሰብ ስሑቕ ይስሕቕ ከኣ ኣነ። ኣታ እቲ ነሽነሽ ከምዚ ተሰሚዑካ፣ እዋ ነሽነሽ ኢልካ እንድሕር ኣይስምዓካ ኮይኑ ሕሙም ኢኻ ንባዕልኻ፣ ጥዕና የብልካን። ስለዚ ከም ብዙሕ ከይረኣናዮም ንዕኦም ክንሰግሮም ይሕሸና። እወ፣ ከም ተወሳኺ ድማ ከምዚ ንእሽተይ ምጽጽ ዝበለት ታሪኽ እውን ኣላቶ። ደሓር ከም ኣርእስቲ ከነልዕላ ኢና ኣብቲ ዳርጋ ናይ መወዳእታ። ክሳብ ሕጂ ሳዋ ሓወይ ኣዝዩ ዘዕግብ ከምዚ ምሽ ደስ ደብል ልብኻ ዝመልእ መልሲ ኢኻ ክትምልሰለይ ጸኒሕካ እሞ ናይ ብሕጂ ዘሎ መደባትካ ኸ እንታይ ክመስል እዩ? እንታይ እንታይ ፕላናት ኢኻ ሓንጺጽካ ዘለኻ? እስከ ገለ በለና ብዛዕባኡ። ኣነ ከምቲ ኩሉ ግዜ ድገልጾ፣ ኣነ ድገልጾ፣ ወላ እቶም መሳርሕተይ ዝገልጽዎ፣ ኣብቲ ስነ ጥበብ ድበሃል ዓለም ኣብ ኩሉ ኣትየ። መጀመርያ እኮ ደራፋይ እየ ነይረ። ደሓር ኣናውንሰር ኮይነ፣ ደሓር ተዋሳኣይ ኮይነ። እዚ ኩሉስ ጠብሎቕ ጠብሎቕ ይኣትዎ እየ። ሕጂ ኣብቲ ክስታይ እየ ክኣቱ ደል ደለኹ ኣነ። ብዙሕ ሰብ እውን ተመለስ ኣብቲ ደርፊ። ጎሮሮኻ እውን ኣይሞተን ክሳብ ሕጂ። ስለዚ ተመለሰና። ደርፊ ግበር፣ እቶም ግዱሳት ኤርትራውያን ማለት እዩ። ደርፊ ግበር ስለ ዝብሉኒ፣ ደርፍታተይ፣ ኮሜዲ፣ ኩሉ፣ ከይፈላለኹ ብተናጸል ከይረኣኹ፣ ስራሓተይ ሕጂ ብዝሰፍሐ መጠን ከማን ክኸይድ እየ። ናይ ብሓቂ ጥዑም ድምጺ እዩ ደለካ ሳዋ ሓወይ፣ ማለት ኣብ ድላይካ ከተእትዎ ትኽእል ኢኻ ንነብስኻ፣ ከም ኮሜድያን ክትከውን ትኽእል፣ ኣናውስ ክትገብር ትኽእል፣ ምሽ ጆርናሊስት ክትከውን ትኽእል፣ ኣብ ድላይካ ክትኣቱ ትኽእል ኢኻ ሳዋ ሓወይ። ሕጂ ከምዞም ካልኦት ኣሕዋትና ቀጽሎ ድረፍ ገለ ድብሉኻ ደለውስ ሕጂ ክደርፍ ከ መደብ ኣለካ ዶ? ማለት በቲ ጥዑም ድምጽኻ ክትቃንዩ፣ እዛናስ ኣነ በዛ ነብሰይ ድሌት ኣለኒ ሕጂ። ሕጂ ከመይ ኣሎ ብዛዕባኡ ከ መደባትካ? ሕጂ ጉዕዞ ህይወት፣ ክጻረርካ ክትከይድ ከለኻ ይጥዕም። ማለት ኣይኮነ ሰብ ኮንካስ እምኒ ከማን ይጋጮ እዩ። ሕጂ፣ ኣብዚ ኣጋጣሚታት ኣብ ስደት ማለት እዩ። ተጻረርካ ክትከይድ ጥዕም ድዩ? ሓንሳ ሓንሳ ትወጽእ ኢኻ። ሕጂ ሓደ ዓርክና እዩ፣ ቢልያርዶ ዝጻወት ነይሩ፣ ግሪን ቤል ገለ ገይሩ። ሕጂ በዓልቲ ቤቱ ደዊላትሉ። ትብለካ ኣላ ገለ ኢሎሞ። ኣይ፣ ስቕ ኢለ ቤቢ ንዓ ናፊቐካ ተመሳሕ ገለ ገለ ክብል እያ ትኸውን፣ ግደፋ ገለ። ትውድእ ንወድ ወዲያ እወ። ካልኣይ ግዜ ኸዓ ትድውለሉ። ኣታ ወዲ ትድውለልካ ኣላ ተቐበላ ንብል። ኣታ ስቕ ኢለ ሃኒ ናፊቐካ ንዓ ተመሳሕ ገለ እያ ክትብል ገለ። እቶም ኣዕሩኽቱ ግን ጠባይ ይፈልጥዋ እዮም። እወ። ቅድሚ እዚኣ። እወ። እንዴ? እወ። ዋይ ሎማዓንቲሲ ዝወዲ ሽግር ክረክብ እዩ ገለ እዮም ቀስም ብኡ ይጭነቑ። እወ። ሳልሳይ ግዜ ምስ ደወለ ካብኡ ንላዕሊ እሶም ተጨኒቖምስ ተቐቢሉ ስፒከር ገይሮም ሂቦሞ። እወ። ሃሎ፣ ሃሎ። ቶንካ ዘይኮነ ተቐበልካያ? ሶሪ ቤቢ፣ ኣጋጣሚ ኣብ ባቡር ጸኒሐ፣ ብኻልእ ኣይኮንኩን ኣይሰማዕኹዋን ገለ ኢሎ። ምሽ ዶ? ብዛዕባ ዲም ስማዕኻ? ኣብ ገዛ መጻኻ ክንዘራረብ ኢና። ሕጂ ግን ከይደንጎኻ ጻዕዳ ሽጉርቲ ሒዝካ ትመጽእ ትብሎ ማለት እዩ። ሕራይ ገለ ኢልዋ። ዓጺዋ ገለ፣ ኣታ ኮንኩም ኣታ ዲኩም ትገብሩ? እንታይ ተቐቢልኩማ ገለ ኢሎም። እዎ፣ እቲ ሽግር ስለ ንፈልጦ ንዓጣ ኪዳ ገለ ኢሎም። ከይዳ ከይድና ገለ ኢሉ እዛ ቢያርዶ ገዲፉ፣ ግሪን ቢያለ ገለ መጺዋ፣ ክብገስ ከሎ። ስማዕ ኣሎ ገለ ኢሎም። እሞ ክንጽበየካ ኢና ክትመጽእ ዲኻ ኢሎሞስ። ንና ኣይትጸበይኒ። ምናልባት ቁረፎ ከይትብለኒ። ገለ ኢልዋ ማለት እዩ። ድሕሪኡ ኣይተሰማምዑን። እወ። ተሰማምዑን፣ ትሰጎ፣ ናብ ስደት ከዓ ትፈልጥ ኢኻ። ትሰጎ ይኸይድ፣ ትጽውዖ ይመጽእ፣ ትሰጎ ይኸይድ፣ ትጽውዖ ይመጽእ። ኣብ መጨረሻ እንታይ ኣውጺኦምሉ ሳጉ? ኮሞዲኖ። ስለዚ ኮሞዲኖ ሲ ተመሊስናስ ንዓወት ካራ ኣክንዲ ሞኒካ ተሓሊቐ ዝዓይነቱ እንዲኻ። ዓወት ካራ ሲልካ ከም ተኣመልካ ቆቢዕ ናብዚ ጠውዩ ተሃሪሙ ኣሎ ርእሱ ብዓውጅየ እዩ ዝብል ገለ ኢልካ ከተጸልሞ ሓሲብካ። ናይ ሕሉፍ ቁስሊ ስለ ዘለካ። እሱ ግን ሓሊፉ ጸኒሒካ ዓወት ካራ። ኣብዚ ብዛዕባ ሞኒካ እንዲ ክዛረብ መፅዩ ክኽውላ ዘይከኣለ ግን እዛ ማህረምቲ ርእይዋ ኣብዚኣ ዘላ ማህረምቲ ብቆቢዕ ገይሩ ክኽውላ ፈቲኑ እታ ቆቢዕ እውን ናቓቢሉ እሞ ራዘዝይዋ ዘሎ ግን ኣስተውዕሉላ ክዛረብ ከሎ እስኪ። ብውልቂ እንድሕር ንሓደ ሰብ ሕማቕ ፀርፍታት ተፃሪፈ ገለ ምንታይ? ትርእይዋ ዶ ኣለኹም ከመይ ተፈጋጊኡ ኣሎ ኣብዚ? ኩሉ ጉድካ ከኣ ድፈልጥ ጸኒሑ። ደንጉይና ከማን ወደይ እዚ ቀኒኑ ከይነግረና ቀዲሙ። ገለ መለ ጨጉርኻ ተትክሎ ገለ ምሻሎ ከምኡ ሰብ ዝገበርኩ ሰብ ኣይኮንኩን። በቃ ናቹራል ነብሰይ ሒዘ ድኸይድ ኣነ። ኣነ መሲለ ንሰብ ድኸይድ። ካብቲ ሓደ ሰብ ሓዳር ኣባኢሰ፣ ሰብ ሓዳር ኣባላሊዐ፣ ደረፍቲ በርባዕተ ብሓሙሽተ ኣዋልድ ገጽክን ተሸፈና ኢለ ከም በዓል ፍጹም በራኺ ካብ ማስሜዳን ገለን ከመይ ድበለ ደራፋይ ኣንበሳ ድኾነ ወዲ ኣጥፊእዎ ደሎ? ከም በዓል ንስኹም ኢለ ኣይኮንኩን ኣነ ናብዚ ማስሜዳ መጽየ። ኣንታ ረሳሕ፣ ረሳሕ፣ ረሳሕ። ንዓይ ከኣ መሊስካ ከምኡ ኢልካ ክዛረበኒ። ከመይ ኣለኺ ሽኮሪና? ከመይ ኣለኻ መዓር ወለላ? ዋ፣ ጥዕይቲ ድያ እዚኣ? ኣበይ ትፈልጠኒ? ዋ፣ ስማዕ፣ ስማዕ፣ ስማዕ ዝሓወይ፣ ሓንሳብ ስምዓኒ በጃኻ፣ ዋላ ኣብኡ ከለኻ፣ ኣብኡ ከለኻ። ዋ፣ ኣታ መን ክሓፍረላ እዩ መዓር ወለላ ኢላ ጀሚራ። ዋ። ኣነ እሞ እንታይ ክብለካ፣ ድላይካ በላ። ድላይካ ዶ በሃል ኮይኑ? ደፋር ዶ ትብለኒ ትኸውን? ዘይድርጓሓላ ንሳ እኳ ዘይሓነኸት ደኣ ኣነ ክሽቑረረላ። ሕራይ፣ ድራር ዓይነይ ከመለኺ፣ ኣነ እንትርፎ ናትኪ ናፍቖት ጽቡቕ ኣለኹ። እወ፣ ቅድሚ ሕጂ ኣበይ እዩ ዝፈልጠኒ ዶ ትብለኒ ትኸውን? ዝወረደት ትውረድ። ከማኺ ምልላየይ ዕድለኛ እየ። ጽብቕትን ለባምን መስተውዓሊትን ኢኺ። ንስኻ እምበር ቅኑዕ ለባም መስተውዓሊ። ኪዲ በሊ፣ ክልተ ሓደ እንዲና ደኣ ተራኺብና። ሕጂ በዓል ማማ ምውዳሳ እዩ። ፈውሲ ልቢ ደሓን ዲኺኸ? ሳላ ጸሎትካ ጽቡቕ ኣለኹ። ኢለይ፣ ሕጅስ ከኣ ቀሺ ገይራትኒ። እዋይ፣ እሞ ንራኸብ እምበር። ኣንታ ወዲ ስነ ስርዓት ግበር፣ ነገር ከይተምጽእ። ሱቕ በልቲ። ኣብ ልዕሊ ሓወይ እንዳዘመኺ ስቕ ኢለ ክርእየካ ይጽበይ። ኣንታ ስቕ በል ስነ ስርዓት ግበር። ኣነ ከምኡ ዓይነት ጓል ኣይኮንኩን። ኣየ ሄራ። ኣብ ልዕሊ ሓወይ እንዳዘመኺ ስቕ ኢለ ክርእየኪ ደሊኺ? ኣሮን ሓወይ እንታይ ስለ ዘጉደለልኪ ኢኺ ግን ከምዚ ትገብሪ ዘለኺ? ኣንታ ሓወይ፣ ኣነ ክንዲ ዝዕቆብኩኻ ዲኻ ከምዚ ጌርካ ረሳሕሳሕ ትብለለይ ዘለኻ? ኣየ ንስኺ። ተተዓቖብኩን እኮ ገንዘብ ሓወይ እምበር ብኣኺ ኣይኮንኩን። ኣታ ንስኻ ብቐደሙ ክብረት ኣየፍትወልካን እንድዩ። ሕጂ ግን ደኺመ እንድየ መጺአ ከዕርፍ። ኣቲ ጓል፣ ክሳብ እዛ ሰዓት እዚኣ ሰይቲ ሓወይ ኢለ ኣኽቢረኪ ነይረ። ካብ ሕጂ ንደሓር ግን ካብዛ ገዛ ተወር ኢልኪ ተወጺኺ ዝመጸኪ ሳዕቤን ክትርኢ ኢኺ። ኣታ ኺድ ጀልፋፍ፣ እንታይ ኢኻ ክትገብር እስከ እስኻ? ኣቲ ጓል ዓለይ ትፈታተንኒ ኣለኺ። ዋንታ እንታይ ኢኻ ክትገብር ደሊኻ? ዋላ ኣብ ህይወተይስ ንዓኻ እንታይ እዩ ዝምልከተካ? ሕጂ ዘረባ ኣይደልን እየ። ከማን ገዛይ ገዲፍካለይ ውጻእ። ኣይወጽእን ኣቲ። እዚ ክትፈልጢ ገዛ ሓወይ እዩ። እወ። ከመይ ጌርካ ካብዚ ገዛ ተጋሒጥካ ትወጽእ ከርእየካ እየ። ምናይ ኣይፈለጥካን። ደሓን ሱስ። መናይ ክጓሓፍ ቀስ ኢልና ክንርእዮ። ሕጂ ግን ኣብዚ ኩሉ ነገር ከይበጻሕካ ኣነ ጌጋ ክሽፍነልኪ ኩሉ ነገር ግደፍዮ። ናብ ልብኺ ተመለሲ። እንታይ ጌጋ እዩ ዘለኒ? እስከ ንገረኒ። ኣቲ ስቕ በሊ። ጉድኪ ከየውጽኦ። እንታይ ኢኺ ካብ ጌጋኺ ዘይትመሃሪ? ሕራይ ንገረኒ፣ እንታይ እቲ ጌጋይ? ኣቲ ጓሓፍ፣ ምስ ሓደ ወዲ ብዛ ኣፍ ደገ ክሰዓም ርእየኪ ዶ? ኣቲ ጀላዕ! ናፊቐዮ እምበር ኣነስ ክንደልዮ ዶ ክንከይድ? ከምታ ንዓይ ትገብረኒ እኮ እያ ትገብረኪ ደላ ማለት እኮ እዩ። እዋይ፣ ኣነ ኸዓ ከምኣ እየ ድኸውን። ንግራዋ ከይረኣኽዎ እንተውዒለ ስራሕ ዘይብለይ እዛ በረኻ ብምልእታ ዘወር ክብል ንዕኡ ከናዲ ውዕላ። ሓደ መዓልቲ እኳ ክጉነፍ እየ። እዋ። ዕላሉ ክጥዕሙ መዓት እዮም። ወይ፣ ናይ ግራዋ ዕላል ደኣ ኣፍካ ዘይክድን። ወላ ቁጥዕ ኢሉ ተተዛሪብኒ እኮ እየ በቃ ክርትም ኢለ ዝስሕቕ። ኣብቲ ማዕዶ ኮይኑ ዘን ማላውቲ ምለስ እየ እንተኢልኒ እሞ ፍልሕ መን ክሕዘኒ? ፍኽፍኽ ኢለ እየ ዝስሕቕ። ግራዋ እኳ ጽልልቲ ኣብለኒ ኸውን ለኒ እዩ። ብዛዕባ ግራዋ ኣይኮንኩን ዝዛረበኪ ዘለኹ። ነዞም ናይ ከተማ ዲኺ? ኣይ፣ እዞም ናይ ከተማስ ኮሸምሸም እዮም ዝብሉ ከምዘን ኣንስቲ። ዋእ። እንታይ ድዩ ኢልኪ? ነዛ ልብኺ እኮ ግዕዝ ኣቢልዋ። ንስኺ ኸዓ ነዞም ናይዞም ዓዲ ልብኺ ኣግዕዝ። እንታይ ደለኪ እዩ? ዋይ። ንዕናይ እሞ ምሳይ ሰላም ከበሃለኪ እየ ትላለየ። ዋው፣ ኣይከይድን ዝሓፍተይ። እዛ ልበይ ኣብ ቀረባ እያ። ኣነ ኸ ደድሕሪኡ ዘብዘብ ተበልኩ። ዋ፣ ደድሕሪ ግራዋ ዘብዘብ ዝብሎ ዘለኹ ከይኣኽለንስ ሕጂ ኸዓ ደድሕሪ ወዲ ከተማ። ዋ፣ ናይዞም ደቂ ከተማ ኸዓ ከምዛ ናይ ተመን መርዛም እያ ኢሎማ። ሻሹ እኳ ትብልዮ ኣይርድኣንን እዩ። ንዑ እንድሕር ረኺብክዮ ኩሉ ነገር ሓጎስ እዩ ዝኸውን። ኣነ ሕጂ ናብኡ ክኸይድ ተሃዊኸ ኣለኹ። ዋይ። ንዑ እንድሕር ረኺበዮ እኮ ኩሉ ነገር ብርሃን እኳ እዩ ዝኸውን። የዕቢልክ እንድዩ። ኣጸሊልክ እኳ እዩ። እምበር ቀትሪ ምድርስ ናይ ምንታይ ብርሃን እዩ እስኪ ክመጽእ? ልበይ እንድያ ዓምቢባ። ኣነ ሕጂ ናብኡ ክኸይድ እየ። ዋው፣ ዝገደደ። ኣነ እኮ ከዳልየኪ እምበር ኣብዛ ጥቑ ቅርብ ኣይብልን እየ፣ እነግረኪ ኣለኹ። ዋይ፣ ቆና ሜትና እኮ እኔ። ዝኾነ ገለ ከምዚ ሕጂ፣ ከምዚ ሕጂ ዘለናዮ ትኸይድ ትምርሽ። እዚ ሸዓርኪ ድዩ ጸጉርኺ ድዩ? ወላ ኣርቲ? ኣይኮነን። ኣይኮነን። ከጸብቐልኪ ግን። ፍርቁ ኣርተይ እዩ። ግን ናተይ ዓቕሚ ኣለና፣ ዝኣኽለኒ። ያ፣ ጸጉርኺ ይመስል ግን። ከምዚ ኣርቲ ዝወሰድኩሉ ገለስ ኣይመስልኒ። ናይ ገይረ ኣሎ፣ ገይረ ኣሎ፣ ወሲኸ ኣሎ። ኣንቲ ነገር። ኣሎ። ኣጤቴ እያ። ገርመታ ይፍረተይ ጀሚረን ክሓድራ እኳ መሲዋ እዩ። ዓጻጻ ኮይኖም ክሓድሩ። ዋዓጠልካ ወደደ መዓሪ መሲዋ እያ። ስትጨናዊ እያ። ኣንቲ ነገር። ከመይ ሕጂ ዋዓጠልኪ ገለ መለ ከምዚ ትሪኒ ኣለኺ ጣጣስ በይኑ ክድርም በይኑ ክነብር ከምኡ ይመስለኪ ዶ? ከመይ ሕጂ ኣነ ደስ ዝብለና፣ ከመይ ገይሩ ደስ ዝብለና። መስለኪ ወላ ኣነ ዳብል መስለኪ? ያ። ከመይ ሕጂ ኣነ ዳብል መስለኪ ወላ? ከመይ ጌርካ ኢኻ እሞ ሰብ ክትፈልጦ? በዓል ተዘይነጊርካ ክትፈልጦ ኣይትኽእልን ኢኻ። ያ፣ ክትፈልጦ ኣይትኽእልን ኢኻ፣ ግን ግምጋም ናትካ ምሻሎ። ናትኪ ግምጋም። ዘላካ? ዘላትካ? ትህልወካ? ከምኡ ኩለን ከምኡ ይብላኒ። እንታይ እያ? ብኸመይ እስከ? ብኸመይ ተልካንሲ? ከምዚ ምሻሎ ሕጂ ሓደ ሓደ ግዜ ኣብ ቲክቶክስ ባዕሎም እዮም ዘፋቕሩኻ፣ ባዕሎም እዮም ዘባእሱኻ፣ ባይ ዘለዉ ህዝቢ። እወ፣ ብልክዕ፣ ኤግዛክትሊ፣ ያ፣ ፈሊጠዮም ኣለኹ። ናይ ባዕሊ። ሕጂ ሲ ባዕሎም ሕጂ ምሽ ከምዚ ተፋቐሩ፣ ከምዚኣ፣ ከምዚኣ ብለካ ጽንሕ ኢሎም ከ እንድሕሪ፣ ዋ፣ እዚኣ ከምዚኣ፣ እዚኣ ከምዚኣ ኢሎም ካብ ባዕሎም እዮም ዘባእሱኻ። ኣትሪኤኒ ዘለኻ ኣብዚ ዝጸሓፍ ዘሎ ኩሉ። እም? ኣብዚ ዝጸሓፍ ዘሎ ትሪኤ ኣለኺ ዶ ኩሉ? እንታይ እዮም ኪስ ዝብሉ ኣለዉ? እንታይ ማለት እዩ? ኦ፣ መሊኦሞ በቃ፣ ኪስ ጣጣ ገለ ገለ ብልና ኣለዉ። እንታይ እያ? ኪስ ዝብሉ ኣለዉ በቃ፣ ንዓይስ ጽቡቕ እዮም ዝሓስቡ ዘለዉ ሓብቴና፣ ተረዲእኪ? ጽልኢ ይኮነ እዚ፣ ፍቕሪ እዮም ዝምነዩልና ዘለዉ፣ that's why። ኪስ ጣጣ ዓርኪ ገለ ገለ ይብሉና ኣለዉ። ኖርማል ወደደይ መዓርታይ ኪስ ገለ ገለ ሲምፕል። ንመጻኢ ንሓሰብና ስኒ ኪስ ገለ ገለ በቂቕናልኩም እንታይ ጸገም ኣለዎ? ታታ ጥራሕ ግበር። ኖርማል ወደደይ መዓረ። እዛ እሞ እንታይ ኢኻ ታሪኻ? እንታይ ሕቶ ዘረባ እንደሊኻ ኣሎ ደደይ ማዕረይ? ማእሙና እምበሪ። ክብረት። ኪስ ጥራሕ። ኪስ ኣይትፅሓፍ። እንታይ ኪስ? ያ፣ ታፕታፕ ጥራሕ ግበሩ። ታፕታፕ ኮፒሊንግ ግበሩ። ፎሎ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስዕስዕ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። ዛትስ ዋይ ኣናዘር ከኣ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነራል ተማሃሪ ወይ ከኣ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ። ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከኣ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከኣ እውን ብንቅሓት ክረአ ዝግብኦ ጉዳይ እዩ። ብንቅሓት ክረአ እዩ። ብንቅሓት፣ ኣዝዩ ንቅሓት ክረአ። ወለድኹም ፍለጡ። ኣብ ጭንቀት ኣይትግበሩና። ብኣከለጉዛይ ዶ፣ ሓማሴን ዶ፣ ሰራየ ዶ፣ ካብ ጋሽና፣ ደቂ ጋሽና፣ ደቂ ገለና፣ ደቂ ገለ። ኪድና እሞ እንታይ ኪድ፣ እንታይ ወዳኢትኩም ትምጻእ። ብዛዕባ ህዝብኻ ሕሰብ። ቀዳማይ ነገር ጋሽኩም ወላ ገለኹም፣ ገለኹም፣ ገለኹም። ብዛዕባ ህዝብኹም ከይሓሰብኩም ብዛዕባ ካልእ ሃገር ትሓስብ። ብዛዕባ ቤተሰብካ ዝመልኦ ዘይትሕግዝ፣ ብዛዕባ ኣከለጉዛይ ሓማሴን ሰራየ ክትዛረብ። ኣሕዋትና ዝመልኦ ኢሎም ጠምዮም ከለዉ ንዓዳ ግደፍና። እዚ ከምዚ ካብ ከምዚ ወዲ ከምዚ ውፅእ ከምዚ ካብ ከምዚ ወዲ ከምዚ ውፃእ ካብ ከምዚ ወዲ ከምዚ ተሸክሽኩም ተረዳ ሓደ ይባስ ሓደ ምስ ሓደ ውልቃዊ ፀገም ዘለዎ ንስኹም ከ ካበይ ናበይ ትሸናኽርዎ ብሶሻል ሜድያ? ካበይ ናበይ ትምህዙ? ካበይ ናበይ ትጥንቁሉ? ከመይ ዓይነት ጠንቆልቲ ህዝቡ? ሓደ ሰብ ናብሩ ዝገብር ዘሎ እዋይ እዚኦም ምስ ከምዚ እንዲዮም ምስ ከምዚ እንዲዮም ኣበይ ኢኻ ኢኹማ? እንታይ ጭብጢ ኣለካ? ወሪድዎ ካባኣ ረይ ንሱ ተዳ ሰብ ተላኢኹ እንዲ ከምዚ እንዲ በዚ እንዲ በዚ ዶ ከምዚ ዶ ለዚ ዶ ለዚ ዶ እንታይ ዓይነት ለዘይቲ እዮም ኣታ ካብዚ ናብ ንሶ ሄሎ ሚለ፣ ከመይ ውዒልካ? እግዚኣብሔር ይመስገን። መን ክብል? ቴሌፎን ኣይመዝገብካያን ኢኻ። ናይ ክንደይ ዕቡዳት ደቂ ኣንስትዮ ኢልና ኢና እሞ ክንምዝግብ? ናይተን ዝግደሳልካ ኸ? ዝግደሳለይ እንድዮም እሞ በዚሐን። ኣነ ደሊና። ደሊና፣ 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 ደሊና። ቁሩብ ኣዘክርኒ። ጓልዚ ሃብታም ነጋዳይ ተስፋይ ዶ ትኾኒ? ኣይኮንኩን። ኦ፣ እሞ እታ V8 መኪና ዘላታ ደሊና ኢኺ? እታ ሓደ መዓልቲ ዝተጋጨኻያ ቴሌፎንካ ዝሃብካያ ጓል። ከምኡ ካብ ቀዳማይ ደዊላትልካ ዝነበረት ደሊና። ኣሃ፣ ዘኪረኪ ደሊና። ፈኾስኮስኪ ደኣ ኣይበዝሐን? ክንደይ ትጋፍዕ ኢኻ ወደይ? ክብረት ሰብ የብልካን ድዩ? እንታይ እሞ ክሕግዘኪ? ተጋጭየ ቴሌፎነይ ዝሃብክዋ ደሊና። ድራር ጋብዘካ ደሊና። ከተድርኒ ዶ ዋላ ክትሰሃልኒ? ኣነ ጽቡቓት ዘይሰሃል ጸጋመይቲ ገጸይ ትጸፍዓኒ የማነይቲ ኢድ። እንታይ ትብሊ ጓለይ? እሞ ኤርትራዊት ማዘር ቴሬዛ ኢኺ በልኒ። እወ፣ ዕላማይ ከም ማዘር ቴሬዛ ለዋህ ፍጥረት ንምዃን። ጽቡቕ እምበር፣ መን ዝኸፍሎ ማለት እዩ? ተዘይብልካ ክኸፍሎ እኽእል እየ። ሽግር ናይ ገንዘብ የብለይን። ኣነ እውን ኣምላኽ ይመስገን ናይ ገንዘብ ሽግር የብለይን። ጽቡቕ፣ እሞ ኣበይ ንራኸብ? ኣብ ዝቖጸርኩኺ ጽባሕ ቴክስት ክገብረልኪ እየ። ስቱፒድ፣ ከመይ ዝበለ ስዲ እዩ ወደይ እዚ? ኪሮስ ኣስፋ ኣዴኻ ኣላ፣ ሓፍትኻ ኣላ። መንግስተ ሰማይ ኣዋርሳ ሓፍትኻ ሞይታ እያ ኣብዚ ቀረባ ግዜ ሰሚዐ እየ ኣነ። ንዓ መንግስተ ሰማይ ኣዋርሳ። ሓፍትኻን ኣዴኻን ጠቕሊለን ከይደን እየን ካብዚ። ዓድና ኢለን ዓደን ከይደን እየን። ሓቀን። እንታይ ገደሰካ ኪሮስ ሕጂ ንኤርትራ ትሕለቐላ ኣለኻ? ስኢልካ ሓደ ዓለቕቲ ደኣ ኣተዎ ብዕራይ ጥዕም ጉርምኻን ግልምልኻን ሕጂ ከኣ እሞ መሊስካ እንዲኻ ተወድኣኒ ዘለኻ። ዝኾነ ኣብ ደገ ደሎ ራብዓይ ግንባር ወላ እቶም ናቶም ከማን ንሓመዱ ዲኹም ነእዱግ ንሓመዱ ገለ ኩልኹም ክትፈልጥዎ። ኣነ ከም ኪሮስ ኣብ ቅድሚት ወፂኤ ብዛዕባ ህዝብን ሃገርን ክዛረብ ኣብ ኣእምሮይ ንሓደ መዓልቲ እውን ሓሲበዮ ኣይፈልጥን። ምኽንያቱ ክንደይ ብሉፃት ሰባት ኣለዉ ኢለ ስለ ዝኣምን። ክድሓርሕሩ ምስ ረኣኽዎም ግን ስቕ ካብ ምባል ክዛረብ መሪፀ። እንዳተዋረድኩ፣ እንዳተፀረፍኩ፣ እንዳተናኣድኩ፣ እንዳወደቕኩ፣ እንዳተሳእኹ ስቕ ካብ ምባል ክዛረብ መሪፀ ይዛረብ ኣለኹ። ክጋገ እየ፣ ብዙሕ ግዜ ክእረም እየ፣ ግን ሽግር ዝበሃል ነገር የብሉን። ኣነ ፖለቲከኛ ኣይኮንኩን፣ ነጊረኩም እየ። መጀመርያ ሓቀኛ እየ እምበር ፖለቲከኛ ኣይኮንኩን። ሓቂ ግን ጠቕላላ ጠፊኣ። ኣብ ቤት ፍርዲ ሓቂ የለን፣ ኣብ ቀበሌ ሓቂ የለን፣ ኣብ እንዳ ፖሊስ ሓቂ የለን፣ ኣብ ኩሉ ሓቂ የለን። ሓቂ ስኢንና፣ ተሳቒና፣ ተባሪርና፣ ተበታቲንና፣ ኣብ ፈቐዶ ሃገራት ተመጽወትቲ ኮይንና ተጸጊዕና ንነብር ኣለና። ሓቂ ስኢንና ማለት እዩ። ነዚኣስ ንመስክራ እየ ድብል ዘለኹ ኣነ። ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ ኦፊርኩም እተው በሊዕኹም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም።